ዓላ ገዓብ ኢንኩቤተርን ዓዲ መሓርን ምምሕዳር ከባቢ በጉኖ ዞባ ከረን ክጥቀምሉ ዝጸንሑ ፕሮጀክት ማይ ስለ ዝተበላሸወ ክጽገነሎም ሓቲቶም። ነባሪት ኣሽዓላ ወይዘሮ ሓጎሳ በረቐ ኣብ ዝሃበቶ ርእይቶ፣ ብሰንኪ ምብልሻው እቲ ፕሮጀክት ብፍላይ ደቂ ኣንስትዮ ይጽገማ ምህላወን ብምሕባር፣ ቅልጡፍ ጽገና ክግበረሉ ጸዊዓ። ወይዘሮ ኣኽያር መሓመድ ሳልሕን ወይዘሮ ምሕረት ወልደማርያምን ብወገነን፣ ድሕሪ ምብልሻው እቲ ፕሮጀክት ህዝቢ ነዊሕ ኪሎ ሜተራት ተጓዒዙ ካብ ፍርድግን ጥንቆላሓስን ይሰቲ ከም ዘሎ ብምጥቃስ፣ ብሰንኪ ርሕቀት ምንጪ ማይ ደቆም ካብ ትምህርቶም ይሰናኸሉ ምህላዎም ኣረዲአን። ኣቶ ጎይትኦም መርከብ ብግዲኡ፣ ዝምልከቶ ኣካል ቅልጡፍ ፍታሕ ክገብረሎም ብምዝኽኻር፣ ህዝቢ ብወገኑ ኣብቲ ናይ ምጽጋን መስርሕ ብጉልበቱን ንዋቱን ክሳተፍ ቅሩብ ምህላዉ ኣብሪሁ። ኣብ ክፍሊ ትሕተ ቅርጺ ዞባ ዓንሰባ ቴክኒሻን ፕሮጀክትታት ማይ ኣቶ ዑስማን ተርቀ ኣብ ዝሃቦ ሓበሬታ፣ ብዛዕባ እቲ ተባላሽዩ ዝበሃል ዘሎ ፕሮጀክት ዝተሓበሮም ከምዘየለ ጠቒሱ፣ ጉድለታቱ ኣለልዮም ክጽግንዎ ምዃኖም ኣረጋጊጹ። ኣቶ ዑስማን ኣብ መወዳእታ፣ ህዝቢ ንዝዋደደሉ ትካላት ኣገልግሎት ብውሕሉል ኣገባብ ክሕዞን ጉድለት ንዘጋጥም ቀልጢፉ ክሕብርን ተላብዮም።